አስመራ ሙሉ የዞረ ነበረ። እሺ የዛን ሰዓት ምን ተሰማው? መጀመሪያ ዜናውን ስትሰማ ለጋውም ላይ ማታ ላይ ምን አየን? የትግራይና የአዲስ አበባ ታርጋ ያለው ማኪና ባንዲራ ይዞ ምናምን እንደዚህ እሺ ተከፈተ እንዴ ምናምን ቢት ገረመኝ። ሰላም ተዝኸውንሲ እንታይ ክኸውን ይኽእል ነይሩ ኢልካ ትግምት ሰብ እንድሕር አለኻ ኮይንካ ምግማት የለካን አዱ አክሱም ምናምን አልጀመሩ መቀለ አዲግራት ምናምን አልጀመሩ ምስ አቢ ጉምቡሕብሕ እንዳበልካ ሲ ምስ ኢሳያስ ሓውካ ትግርኛ ትዛርብ ታይስ ሰላም ዛብን ኣብ ገዛኻ ጡሙይ እንዳሃለዎ ሲ ንደገ ውፅኢኻ ኣይትመፁት ኣብ ኤርትራ ዘና ተዛረብ ትግርኛ ድማ ተጋሪና ኢና ንኣምን ኣነ ሕጂ ኮሚሌ ዳኣምን ኣብ ኤርትራ ዘለ ተዛረብ ትግርኛ ሲ ኮሚሌ ኣምንን እየ ዝኾነት ዓዲ ዝተጠቐመላ ሰብ ኣሎ ተጎድአላ ሰብ ኣሎ እዛ ጨምባል ኤርትራ ጨምበል ተሪፋ እያ ኣፅላሊኡ ጫፍ እዩ ክገብራ ደልዩ ዘሎ ማለት እዩ እዛ ጨምባል ኤርትራ ገለገለ እዩ ዝገልፃ ዘሎ ማለት ብኸባቢያዊነት ከፋፊልኩም ነናዕልትና ባሊዕኩም ንያኛው ክተብሉና ትደልዩ ሰባት ዓዲ ማለት እትብትኻ ዝተቐበረላ እያ ፍራት ምፍታሕ ሲሉ ብነፃ ዝተበለ ኣይኮነን ነጎሸት ጌርና ተዳራዲና ነው ወግዜ ዝወሰድ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደንህ ሪአክት ስዋ እግዚአብሔር ይመስገን ደህና ዲኹም ሰላም ዲዩ እንሆሎ ማዓንቲ እውን በተልሙድ በሓድሽ ቪድዮ ቢልና ዝተራኸብናሉ ቪድዮ እዩ ዘሎ ማለት እዩ ተመስገን ስለዚ ናብ ናይሎ ማዓንቲ ቪድዮ ሒዘኩም ክሰግረ እሺ ቅድሚ ምስጋረይ ግን ሓደሽትን ዝኾንኩም ነቲ ጽሑፉ ላይ ሃነጽ ዝኾኑ ርእቶታት ኣዝየ ብጣዕሚ ዘመስግን ማለት እዩ እሰይ ብዙሓት ርእቶታትኩም ጽሑፉ ላይ ማለት እዩ ሰላም ክብረተይ ዋትስኣፕ ኣለካ ድዩ ከረኸበካ ብሮ ዮ ኣለኒ ማለት እዩ ኣለኒ ሰላም ምስኩሉ ኣኺ ሰላም ምስኩሉ ኣታኽብሩን ፍትውን ሓወይካ ኣኽብርትን ፍትውትን ሓፍቲ ደስ በሃሊ እቲ ሹምካ ዋላ ንማዕለት ክጽብቕ ናብ ናይ ሎማዓንቲ ቪድዮ ክሰግር እንዴ ብዙሓት ቪድዮታት እዮም ዘለውና ማለት እዩ ካብ ጫፍ ጀሚሩ ክሳብ ጫፍ ክነወግዒና ንቐጽል اسكي فلالي مزاحسب أوراجان كلوس حدث بحمد تقرأ يملي والله سب عند الفيوس عالميوس والوليوس عرسوم ስለዚህ ክትፈላልና ንተሓስቡ ዝፈላል የለን ያትብልና ዘላ ማለት እዩ እዚኣ ክፈላልየና ዝሓስብ ሰብ እንድሕር ዳሊ ኮይኑ ተስፋ ቆርጽ ክእል ኣለዎ ምክንያቱ ሓደ ንዕኡና ይረውሖን እዩ ካልኣይ ከዓ ንዓናውና ይጠቕመናን እዩ ስለዚ ካብ መጀመርቱ ጀሚሩ ካብ ንምፍልላይ ምስራሕ ንሓበራዊ ሓድነት ምስራሕ ዶ ኣይሕሽን ዝብል እዩ ናታ ዘረባ ማለት እስኪ መንእሰይ ምስ አቢ ጉምቡሕብሕ እንዳበልካ ሲ ምስ ኢሳያስ ሓውካ ትግርኛ ትዛርብ ታይስ ሰላም ዛብን መቐለን አዲስ አበባ እንደሉ ትግርኛ ተዛረብቲ ተዓሪቆም ስታይኩም ስም እንታይ ዝብለኩም ዘሎ 4 ኪሎ ዘኽዘኽ እንዳበልኩ እንዳኸዱ ሲ ዋ አንተ ሰባት ኢሳያስ እንደብረጤን ተዓሪቆም በቃ ክትሕጎስ ጥራይ ዘለካ ግን ቅዱስ ሰላም ክኸውን ኣለዎ ቅዱስ ሰላም ኣይኮውን ይተልካ መኸማበል ከማይልካ ትነብሪሃ ሽግረ ይብልካ ሕጂ ዋ ሓቂ ሃንዲ ካንሳታ ትብላ ዘለኻ ብቕንዕና ንረዳእ አንተ ተባሂልናኮ ማለት እዩ ኣብ ገዛኻ ጡሙይ እንዳሃለዎ ሲ ንደገ ውፅኢኻ ኣይትመፁት ያታ ምስጢር ስለዚ ሰላም ምስ በዓልኻን ምስ ከባቢኻን ተዘይጌርካ ሲ ምስ ካልኦት ከመይ ጌርካ ሞኢኻ ሰላም ትገብር ዝብል ኣባህላኮ የረዳዳእና እዩ ግን እንታይ ሒዝካ እዩ መጫበጥ ያምፃለ ኢሉ ማለት ሰላም ክትገብር እንድሕር ዳ ኮይንካ ኮ ሰላም ዝደሊ ሰብ نقدم مالتيو كالوتون مالتيو منجد تاع السلام زبال تفلطلو منجدي تمنجدن سلام زخونس صريكا غلي زخوني مثلا مش سلازي ازيتات كاب كل سب مدلاو كلولو خمزي እንዳተባለ ናይ ሕሶት መራሕቲ ጥራሕ እንዳኸዱስ ኢሎም ኣብ ዝተሽከርከሩ ሰማይ ከይዶም ስለዝበሉሲ ሰላም ዝመጽእ ኣይኮነን ሰላም ንኽመጽእ እንተኾይኑ ሰላማዊ ዝኾነ ዘራረባ ሰላማዊ ዝኾነ ምርድዳ መፍትሕታት ሰላማዊ ዝኾኑ ዲስከሽናት ወዓላታት ክህሉ ኣለዎም ይቅርታ ዝሓትት ይቅርታ ሓትት بحجز طيق ما بحجز طيق እንድሕር ዳ ኮይኑ እምበር መምስቁ ስለይ መምስ መከራይ መምስ ስቃየን ሰላም ንዓቅረም ተልካኒ ስቃይ ክህልዎን ስለዝኽእል ስቃይ ድማን ብመሰረቱ ንዓይ ክመረን ስለዝኽእል ሞ ዘይተደለየ ነገር ብልጭ ኢልና ሕማቅ ነገር ካብ ዝኣቱ ቅድም ቀዳድም ሲ አጽሪኻ ምኻድ ዝመስሎ ነገር ክህሉ ኣለዎ ዝብል ጽቡቕ እዩ ናትካ ነገር ዝፈተኹልካ ግን ሰላም ተኾይና ዘይን ዝምር ዝብል እዩ ሓደ መንእሰይ ኣሎ ብዙሕ መከራታት ሓሊፉ ዶንኪ ቲዩብ ዝበሃል ኣሎ ማለት እዩ ኣብ እሸቱ መለሰ ኣቕሪቦ ዘሎ መንእሰይ ኢና ክንሰምዕ ለማዓንቲ ብዛዕት መንእሰይ ምስ ዶንኪ ወይ ከዓ ምስ እሸቱ መለሰ ዝገበርዎ ቃለ ምሕትት ኣሎ ማለት እዩ ንስማዓዮ ንቀጽል ማቹ ታቁረብ አይደለም አላውቅንም ግን
አዲስ ነገር ከመጣ እዛ ጋር ነው የምታየው። እሺ እና እዛ ጋር ላይ ማታ ላይ ምን አየን? የትግራይና የአዲስ አበባ ታርጋ ያለው መኪና ባንዲራ ይዞ ምናምን እንደዚህ ምናምን እሺ ተከፈተ እንዴ ምናምን ቢት ገረመኝ። ከዛ ውጪ ወደ ባስ የሚጭኑበት ምናምን ሲል ተከፈተ ምናምን አድዋ አክሱም ምናምን አልጀመሩ መቀሌ አዲግራት ምናምን አልጀመሩ። እሺ ከዛ ይዘን ሰዓት በነፃ ነበር። በነፃ ለምን ይሄን እንጃ ግን ሰው አልሄደም። ማንም ሰው አልሄደም። ማንም ሰው አልሄደም። ፈርቶ ነው ሕጂ እዚ ሓውና ዘውግዕና ዘሎ ብዙሕ ናይ መንገድታት ሰላም ተዝኸውን ሲ እንታይ ክኸውን ይኽእል ነይሩ ኢልካ ትግምት ሰብ እንድሕር ኣለኻ ኮይንካ ምግማት የድልየካን እንታይ ምንባሩ ይነግረና ኣሎ ይሕብረና ኣሎ ባዕሉ ማለት ስለዚ ሰላም እንድሕር ተዝኸውን ትራንስፖርት ካብናብን ከም ድሌትካ ብነፃ ይኸውን ንግዲ ካብናብን ከም ድሌትካ ብነፃ ይኸውን ሉዓላውነት ትኽብር ሉዓላውነት ይካ ተኽብረለይ ማለት እዩ እንተዘይ ኮይኑ ከዓ ንሓቢርካ ምስራሕ ሓቢርካ ንምውፋር ፅቡቕ ነገር ናይ ቴክኖሎጂ ምዕባለታት ስልጣነታት ንምቅማስን ካብናብን ንምክፋልን እንድሕር ኮይኑ ከዓ ጥጡሕ ዕድል ይህሉ ማለት እዩ ስለዚ ብዙሓት ዩኒቨርሲቲታት ብዙሕ ሕክምናታት መማረፂ ትረክብ ማለት እዩ ካብዚ ንላዕሊ በረከት ዝበሃል ኣብዚ መሬት የለን ከምዚ ዓይነት ነገራት ከዓ ክፍጠሩ ይኽእሉ ነይሮም እዮም ማለት እዩ ብዝኾነ እቲ መንእሰይ ዘውግዖ ዘሎ እንታይ እዩ ዝብሎ ዘሎ ዕዳጋ ሓሙስ ንግሆ ምስ ተሳኹ በቃ መቐለ ሽረሽር ዓዲግራት ዝብላ መኻይን ርኤ ከመይለኒን መፅአን ማለት ብነፃ ይኻ ነይሩ ትራንስፖርት ሰቡን ኣመነ ነይሩ ክኸይድ ኣይከኣለን ነይሩ ይብሎ ኣሎ ማለት እዩ እቲ ዝነበረ ነገር ሲ ብዝኽሪ ብትዝታ ምሲሉ የምፅዎ ንቐፅልና ከዓ ከር ተከራይተን ራሱ ነበረ አስመራ ሙሉ የዞረ ነበረ። እሺ የዛን ሰዓት ምን ተሰማው? መጀመሪያ ዜናውን ስትሰማ ማለት ነዝ መጀመርታ ጊዜ ታሪቆም የም ዝብል ዘረባ መስማዕካሲ እንታይ ተሰምዒካ እዩ? ኢትዮጵያ ኤርትራ እንግዲህ ለ20 ዓመት ምናምን ድንበሩ ተዘግቶ ነው የቆየው አይደል? በቃ አንድ ልንሆን ልንታረቅ ነው ሲባል ምን ነበር የተሰማህ አንተ? እኔ ደስታ ነው የተሰማኝ። ለምን በላይ ዘመዶች ነበሩን እዚህ። እሺ የአያቴ ወንድም ነበር እዚህ። እሱን ለማየት በጣም ጓጓ ነበር እና አየሁት ግን እግዚአብሔር ይመስገን። አሜን። ወንድሞች ደግሞ እዚህ ሁለት ነበሩ። እሺ እና እነሱም በጣም ናፍቃቸው ነበር። እሺ ዘመዶችም አሉኝ እዚህ። እና እነሱም ማየት ብቻ ነው የፈለኩት መጀመሪያ። እና በጣም ደስ ብሎን ነበር። ማንም ሰው ደስ ያላለው ሰው የለም። ኦኬ እሺ ለተከፈተ ደግሞ እኔ ዘልዬ ነው የመጣሁት። ለእናት ሳትናገር ለምን በላይ የቤቱ أنا كلهم حواتي أبزيهم نيرهم بزحات حواتي نيرهم أبزي كلت حواتي نيرهم بزحات أزمادي نيرهم نبح حقوي حوخ أبزي نيرو سلزي أنا كالي نجاره ترى نعو طرح بق أنا عاتهم طرح نخركب يمزيه ማለት ታንጥ ስለዚ ነበርኩ ክሪኦም ተም ሓዋቴክ ኣናፊቀዮም ነይረ ወይ ከዓ ንሳቶሙን ክረኽቦም ስለዘይ ከኣልኩ ዝነበርኩ በቃ ዘሊል እየ መፅን ማንም ሰብ የተዛረብኩኒ መወዳእታ ከዓ እንድሕር ዳኣ ተዛሪበያ ነደይ ኣቦይ ኣብ ኣሜሪካ እዩ ሓፍተይ እውን ኣሜሪካ ትነብር ነይራ ስለዚ መወዳእታ እንድሕር ዳኣ ተዛሪበዮ ጠዋሪ ናይ ሓፍተይን ናይ ኣደይን ናይታ ንሓጎይን ኣነ ስለዝኾንኩ ኣይተሰደንን እያ ስለዚ ዘጠራቐምኩን ቁሩብ ቅርሺ ነይረንሲ ንዓተን ሒዘ ሃዲመ መፅእ ዝብል ማለት እዩ ሙሉ ናይቲ ቪድዮ ማለት ካብየም ፂ ዛረብ ዘሎ ኸይቱ ብሎ ማለት እዩ ከምዚ ኢሉ ተዛሪቡ ናይቲ ኢንተርቪው ዚ ዋና ዓላማ እንታይ እዩ እንድሕር ዳኢልኩም ፍሉጥ እዩ ማለት እዩ ሰላም ምስባኽ ንሰላም ምዝማር ሓቢርካሲ ብሰላማዊ መንገዲ እንድሕር ዳ ክትንቀሳቀስ ደሊኻ ዓለሙና ይፀበካን እዩ ዕድላት እውን ኣይፀበኻን እዮም ኣይትስእንን ኢኻ ዝብል ኣመለኻኽታ ንኸረዳድ ወይ ከዓ ንኽንረክብ ተባሂሉ ዝተሰርሐ ቪዲዮ እዩ ማለት እዩ ስለዚ ከምዚ ዓይነት ዕድላት ሲ ክራኣዩና ኣለዎም ከምዚ ዓይነት ሃዋህው ክህልወና ኣለዎ ተባሂሉ ዝመፀ እዩ ማለት እዩ እስኪ ንቐፅልና ብፊልሞን ጉንደታይ ትግራዋይ በቃ ትግራዋይ ዝብል ሲ ትግርኛ ማለት ኢለ ኣምን ኣብ ኤርትራ ዘለና ተዛረብ ትግርኛ ድማ ተጋሪና ኢና ኣምን ኣን ሕጂ ኮም ኢለ ኣምን ኣብ ኤርትራ ዘሎ ተዛረብ ትግርኛ ሲ ትግራዋይ ሕጂ ሕዋትና ክንብል ተራ ኮይና ከዓ ሕጂ ሕዋትና ንኣብነት ህዝቢ መሓራ ሕጂ ሓውናይ ኣነ ኮም ኢለ ኣምን ህዝቢ መሓራ ተዛራቢ ኣምሓርኛ ዝኾነ ምናልባት ናይ ፖለቲካው ፍልይ ኩሉ ይኽእል እዩ እዛ ጨምባል ኤርትራ ጨምበል ላ ተሪፋ ዝኾነ መንእሰይ ብዛዕባ ኤርትራ ዳሓስብ የለን ካባይ ጀሚርካ ኤርትራ ገለል ኣደቕደቕ እዩ ዝብለካ ኤርትራ ኣብ ነፍሲ ወከፍ መንእሰይ ኤርትራዊ የላን ኤርትራ ሲ ዝኾነ ሰብ ሲ ንኤርትራ ክስእላ ተደኣ ኮይኑ ወዲ ሰራያ ተኮይኑ ብሰራያ ወዲ ኣኮሎ ጉዛይ ተኮይኑ ብኣኮሎ ጉዛይ ወዲ ሓማሴን ተኮይኑ ብሓማሴን
ቁሚ በቃ ኤርትራ ብኤርትራ ድስላኒ ኤርትራ ገለገለስ የለን ጠቅላላ ስለዚ ማለት እዚ መለኻኽታ እዚ ናይ ውልቀ ሰባት መለኻኽታ እንዲዩ ግን እንታይ ዝገብር ዘሎ ትመንእሰይ እንድሕር ዳኢልኩም ካልኦቱን ከምኡ ይስእልዋን እዮም ብምባል ወይ ከዓ ዓደይ ዝብል የብላን እዩ ብምባል እትናቱ ሓሳብ ጠለብ ክረክብ ማለት ተቀባልነት ዘለዎ ሓቀኛ ዘረባ ንሱ ጥራሕ ኮይኑ ንኻልኦት ሰባት ክረኣዮም እቲ ካልእ ዘሎ ሓቀሲ ይገድፎ እዩ ዘሎ ማለት እዩ ኣነ ግን ኮሚለ ኣምንን እየ ዝኾነት ዓዲ ስተቀመላ ሰበሎ ተጎደላ ሰበሎ ኣብ ማእኸል እውን ኣሎ ኩሉ ዝሓዘት ያ ማለት ዓዲ ማለት እቲ ብትኻ ዝተቀበረላ ያ ስለዚ ከም ተፈታው ዘለዋ ጸላውን ክሉ ኣይኽእል ጸላ ክሉ ኣይኽእል ዝፈታው እውን ክሉ ኣይኽእል ስለዚ ዘሎ መማረጽ እንታይ እዩ ሓቂ ክንዛረብ ክንክእል ኣለና ማለት መንእሰይ እዚ ሕጂ ኣጽላልዩ ጫፍዩ ክገብራ ደሊ ዘሎ ማለት እዩ እዛ ጨምባል ኤርትራ ገለገለ ኢሉ ዝገልጻ ዘሎ ማለት እዩ ኣነ እውን ከምኡ ካብ ወጻእ ስለ ዝወለድኩ ንኣብነት ከምኡ ኢለ ተዝገልጽ ነይረ ምናልባት ንሓቂ ይውክልኒ ኣነ ማለት እዩ ንሓቂ ንዓ ዝጣበቁላ ብዙሓት ዕሸላት መናእሰይ ከምዚ ዓድና መሬትና ናባይትና ኢሎም ኣማዕተዎም ተይተረፈ ኣሲሮም ዝኸዱ ምልክት ኣለው እዮም ስለዚ ነዚኣቶም ጥብቅና ይቆሙላን እዮም ኢልካ እንድሕር ዳኣ ተዛሪብካ ኣነስ ንባዕለይስ ንዓደይስ ጥብቅና ይቆሙኒ ማለት ካዩ ኮሚልካ ከተዛረብ ዘለኻ ማለት እዩ ብዝኾነ ንቐጽል እዚ እንታይ ትብለና እያ ዓዲግራት እንደርታ ገለ ናውሉ ነከፋፈለ ምስ ዝውዕል ሰብ ምንም ዝዘራብ ምክንያት የብለን ከምዚ ኢሉ ዝሓስብ ሰብ ካብ መጀመሪኡ ኣእምሩ ፊዞ ስለ ዝኾነ ምስ ፊዞ ዝኾነ ሰብ ከዓ ምዝረራ ቀሺ ኮንካ ሓለቃ ምሁር ኮንካ ዘይተማርካ ሰብ ከምዚ ኢልካ ትሓስብ እንተደኣ ኮንካ ኣብ ትግራይ ዘሎ ፀገም ብኸባቢያውነት ከፋፊልኩም ነናዕልትና ባሊዕኩም ንያኛው ክተብሉና ትደልዩ ሰባት ኣይኮነንዶ ኣብ ፌስቡክ ትጽሕፍዎ ሕቶታት ክምልሰልኩም ቆላሕ ኢለውን ክረይኩም ደሓን ኣይትመልሲ ትኽክል ኢኺ ክብርትን ንእስትን ሓፍቲ ጽቡቕ ተዛሪብከ ዘለኸ ተዘረባ እቲ ዋና ነገር ግን እንታይ እዩ ከምኡ ዝገብሮ ዘሎ ደይ ትብልን ኢንጀስቲስ ዝበሃል ነገር ኣሎ ሕጂ ንስኺ ኣብቲ መሰረታዊ መፍትሒ ኮንክና ተወኪርክ ዘለኺ ኣብቲ መሰረታዊ ሽግር ኢኺ እቲ ሽግር ከዓ ምስ ተፈጠረ ክተውግዕ ዘለኺ ቅድሚ ምፍጣሩን ኣይኮነን ተፈጢሩ እዩ ኦልሬዲ እቲ ሽግር ዝፈጥሮ ግን ምዕሩይ ዘይኮነ ኣመለኻኽታን ኣረዳድኣን እንድሕር ዳኣሊካ ኮይኑ ኣብ መሰረተ ልምዓት ከፋፍላ ኣብ ፍትሓዊ ዝኾነ ተጠቃምነት ኢኩዊቲ ዘለዎ ዲስትሪቢዩሽን ኦፍ ሪሶርስስ እንድሕር ዳኣ ተዚየለ ኮይኑ እዚ ኩሉ ግዜ ሪቬንጅ ዝፈጥር ማለት ቂም ይፈጥር እዩ ሰባት እሲ ደስ ኣይብሎም ንምንታይ ንስኻ ሰለስተ እንጀራ ሒዝካ ሓደ ሰብ ሓንቲ እንጀራ ይብሉን ስለዚ ኣብ ምሕደራታት ብፍላይ ምሕደራታት ኣብ ጉዳይ ትግራይ ዘሎ ማለት እዩ ካብ ጫፍ ክሳብ ጫፍ ዩኒፎርም ክኸውን ክኽእል ኣለዎ ክፍፍል ጥቕሚ መሰረተ ልምዓት ገለ እንተልዩ ብዝተኻእለ መጠን ማለት እዩ ሰላማዊ ሒዝካ ካብ ጫፍ ናብ ጫፍ ሕጂ እውን ተመሳሳሊ ይኸውን ዘሎ ስለዚ ከምዚ ዓይነት ነገር ንኸይፍጠር ኢኻ እምበር ክትሰርሕ ዘለካ እቲ ሽግር ምስ ተፈጠረ እንታይ ትብል ኣለኺ መብዛሕትኩም ከዓ እምበር ኣለኹም ሕጂ ሎም መፂኹም ዘለኹም ውድብ ኣይትንቀፍ ኣይትግምገም ትብሉሞ ትጸንሑ ማለት እዩ ዳሕራይ ሓደ ሰብ ክነቕፋ እንድሕር ዳኣ ጀሚሩ ምንቃፍ ንቐፋ ፀገም የብሉን ግን ብከምዚ መንገዲ ትዛረብን ኢኻ ዝበሃለ ዘራርባ ኣምጪኹም ኣለኹም ማለት እዩ ብከምዚ መንገዲ ሓሳብካ ትገልጽን ኢኻ ማለት እዩ እንድሕር ሓሳብ ኣጋላልጾ ነጊርኩም ወደ እንታይ ዝበሃል እንዲኾይኑ በቃ ሓደ ንስኹም ማለት እንዲዩ ሓሳብ ኣጋላልጹ በትዝማእምኡ ክገልጽ እዩ መብዛሕትኡ ሰብ ማለት እዩ እንድሕር ዳኣ እንተዚ ኣሚንኩም ክትሪእዎ ኢኹም ከመይ ጌርኩም ሓዊ ክትዓብጡ ትጽዕሩኹም ዘለኹም ማለት እዩ መንእሰይ ማለት ሓዊ እዩ እቲ ኦልሬዲ ሓደ ሓሳብ ነጓዕኩም ዘለና ኣይትግምገምን እያ ንሕና ጥራሕ እንተገምጊምና እያ ትኽክል ትኸውን ኢልኩም ንሓደ ሰብ ዕስል ትብልዎ ዘለኹም ማለት እዩ ኣብ ቲክቶክ ኣብ ፍቆድ ማሕበራዊ ሚድያ ከምኡ ዓይነት ስነ ሞገት ኣምፂኹም ኣለኹም ኢኹም ወይ ከዓ ዝኾነ ሰብ ተቃራኒ ዝኾነ ካብታናታትኩም ውፅእ ዝበለ ዘረባ ተዛሪቡ ማለት እዩ ኩላኹም መፂኹም ትጭፍጭፍዎ ትፍትኑ ኣለኹም ኢኹም እቲ ኦልሬዲ መፍትሒ ንሱ ኣይኮነን እቲ ሽግር ተፈጢሩ ከምቲ ዝተባሃልናዮ ሕጂ መፍትሒ ክኸውን ዝኽእል ኣካይዳ ክህልዎ ኣለዎ እዩ ማለት ሓሳብካ ንክትገልጽ እንድሕር ዳኣ ኮንካ ኣካይዳ ኣገላልጻ ሓሳብ ከም ሕጊ ወፂኡ ክቕመጥ ክኽእል ኣለዎ ሓደ ነቲ ሓሳብካ ተሰማዕ ክረክብ ክኽእል ኣለዎ ሰማዕ እንተ ዘይረኺቡ ሓሳብ ዋላ ኣካይዳ ይሃለዎ ሕጊ ጥሒሱ ብካሊእ መንገዲ ክመፀካ እዩ ማለት እዩ ስለዚ ኣካይዳ ዝሕዞ ሰብ እኮ ሕጋዊ መንገዲ ንዝኽተል ሰብ እዩ እምበር ካብ መንገዲ ሻሪፋ ንዝወፀት መኪና ዶ ኣብ ልዕሊ መንገዲ ከምቲ ዝውራ ዘለኻ ፍሬን ወይ ከዓ መቋፀሪ ኣገለ ክትቋፀር ትፍትን ኢኻ ማለት እዩ ስለዚ ካብ መንገዲ ኣብ ትራክ ክትወለለካ መጀመርታ እዚ ክንተኣማመነሉ ክንክእል ኣለና ኣነ انت جمجمه تخكل انا اي سب سمعني ولا حنت زغبركم لا ነገር የለን ኩሉ ሰብ ከዓ ከመኻትኩም ኮንትሪቢዩት ክገብር ዕድል ክትወለኩም ክዛረብ ክኽእላሉ እሲት ንቀጽልና ብትቀጽሉ ዘሎ መንእሰያት ወሕመራክ ሙርዓሰሊ ወራይክ ሙርዓሰሊ ጓል መቀል ወላ ከም ሙርዓሰሊ ዝኽልክለን ሰቢለ ሽራ መጸውዕ ሽሙ አድማ ወይድማ መጸግዕ ዓለይተኛታት አይኮነ ተረዲክኒ ካልይ ይትረፍ ወራያ ካብዞን ደቂ አንስትዮ ዘለዋ بعدم عبيز بالكب سوشيال ميديا ذلك كابزم تدار
بزح على السوشيال ميديا خاز راح كسيخي كان يترف الحين اسكاب نزارب كمان انا اللي اشوز مصخو اتخالي تقرا ويناتو تختيلو كي يخيد حراي ازيات مالي زنبرت فيديو مالتي مبزحتهم سبات بزعبا ذا غداي ازيا بوز حسابات بوز وقعتات يوم العلم غوراي اتا سنتر كوينا زلنا يتزربا مالتي انت ايلا سبيتي نتا حنت بفلاي زخونت سبيت الله مالتي سلسته دق اسوي اي استبالت اب كتما شير انداس لاس عويلا دمص اسمعات طرع زنبرت ويك ازربا زنبرا يغور عنيرن لا غليصاتو مالتي نتندق انستو يزياتن يغور عنيرن لكا مغلاص مسديخا مصرافن مسديخا بباسن ስለዝኾነ ولا حنت صقم يبلوني لكا تحالفو ነገር يكونن غوراي يستسحاتو تسحتت نعا ይቅርታ ከተብለሉ ዝግባአ ነገር እዩ ማለት እዩ እቲ ሓደ ትክክለኛ መስሉ ዝተሰማዓነ ነገር ግን እቶም መናእሰይ እቶም መብላዕሊ ኮይኖም ዝቃወሙ ዝነበሩ ዶ ዝድግፉ ወላ ሓደ ሓሳቦም ዝገልጹ ዝነበሩ መብላዕሊ ኮይኖም ካጫውጫው ዝብሉ ነተን ደቂ አንስትዮ ካብ ምጽራፍ ነተን ደቂ አንስትዮ ዝነበራ ብትውሽጢ ካብ ምጽራፍ ከምይ ኮነንት መንገዲ ኢሎም ንኸረዱ ዝኾነ ፈተና ክገብሩ ነይርዎም ማለት እዩ ማለት ፈተና ክገብሩ ነይርዎም ወይ ከዓ ሓሳቦም ንሳቶም ካብኣተን ብዝተፈለየ መልክዑ ዝገልጹሉ መንገዲ ንዓተን ጸሪፍካ ወይ ገለ ኮነንት ሓሳብ ዝመጽእ እቲ ሪያሊቲ ግን እተን ደቂ አንስትዮ እዚኣተን መብዛሕተአን ተን ደቂ አንስትዮ ካብተን ውስናት ኩሉ ግዜ ዘን መቆመጨን ሰለፈን እንታይ ባል ሰበ ስልጣናት እንዳርአያን ንድኻ ዝውጽዓን ርዳእታ እንዳሸጣ ዝበልዓ ጽንሐን ውሽጥ ከዓ ዘይግበር ጉድ ዝገብራ ዝነበራ ሰባቴን ማለት እዩ መብዛሕተን ኮሜን ሕጂ ነዚኣተን ከዓ ሕልፍ ኮይኑ ዝጣበቕ ሰብ መጽዩለን ማለት እዩ ሓደ ናይ ዝኽረስዋት መዝሙር እናተዘመረ እንዳሃለወ ምብካይ ጀሚረን قدم حجي حنت قال نسيت يا بعد ناسي زخلي انت بهالنا تجبر زخلي مزمور ناتزمر زين دي وجو ناتزمر هالو امن تاي معلتي ابخي تفلط عسرت حد لك تخوينا تبكي شعكو ودا ويك تسوء حوين عين تليو وين عا ودا تخوينو يذكر لي زلو مالت يذكر يزلو مالت بتناتنا بتي بحلاوي صنحنا بتمنقدنا بتنحنا تحاسبو يحسب له مالتي سلازي قصيلك اخيبالو تايز غبر افت اخيبا علاماناتو زنبره انتاين خغبري تسوي تبايلو دحر مزرابكا مالتي بدحريخا قصيلكا نابزولو نافتم هلوات تيخا تخير مالتي تيمات ملخت بمولكو بدعاتهم زلو سباتي توم زلو سباتس كما يغرم قصولي ازبلنبر توم زموتو ويكاتهم تسوي تمليسهم تطويلهم نخره يكوننت اخيبا ويكات مزمور الزمر حسابات تغلص اندحر كوينا even كتصرف اندحر كوينا مايكروفون العلا بسنه سرعات فيت نفيت اب قدم حقي ازلا مانم سبيتن كفانيو دليتان ختزاربيا ودا غاديلا تصرف ولا تخليا تصرف قدم صعب جن الله مالتي سلازي نبعلا خدكبر نحر كوينا اقديما حق نزخبر يزخبر تماساسالي مالتي حزبي نزيرو حمرحتي كاب تدقف حتت يبللا بزيخا تاي خوينو جراي دي نمدح السلام وين دغنا لمعات حوارنت تاسنا يرتنا تግራይ نمملاس كم تاز نبرنا يا مقانسي زي حتى تلس من تايو ايوني اخا تاي اخا تفرح لها وين دغنا تايو تزسق يا بدلا هاي يسق حزل مثال تاي تزسق ነገር سي تاي من كسغنا يزلعنا ስለዚህ ተሰጎ ነገር ሁሉ ተረዳኻን በዓል ኸይሉ ቋዳው ይበል ትርጉም ይክልል ፖለቲካ ህዝብ ይመርሕ እዩ ልክዕ ፖለቲካ ወዓለ መራርሑ ግን ፖለቲካ ሊወለድ ፖለቲካ ወዓሉ ስለዚህ ግን ህዝብ እንድሕር እና حتى زي كاناس واو لعلتي ወይ እንደገና لعلت ዘለናዩ ሞት መከራ ፀሐይ ከለ ይኽእል حموش تشدشت عمت حدش عمت زحلفة عبداس كوينو وين دقنا بتسقن كوينو ذل حزب لنا انت ايات هناي زمن تخكلنيا زربا ايات سمعتن انت خوين كاخا انت حتت انتلس انت هاي كحبيتك كاخا نسخان بينخا اي حتتن يلكا شنطا غتيركا تمصن زلا تاي سلازلكا مسو انتاي فولوي طقمي اخا غيركا نسخان عدخا بفولوي نسخا فولي تقالا سايدخا نبين خاديخا مويتكا فولوي مواتاي كنولكا مالتيو بفولي ديخا اتشغر تخافيلكا خوينكا خوينكا زلخا كن حتتينا خبال كلو كاب صافنا بصافيو حتى زلو مالتي حتى زلو خا حتتي نزمص اكل دليت عينت حتى حتتي زمسل حتى نزيد ما مالتي تغوايلو اغروسي انلو بعلو طفيلو تاسيرلو تساقيلو مالتي يسب ስለዚህ ከይ ህተት حلافነት
ኣጓዕቢዕኻ ንኽሕለፍ ገለ ዝግበር ሓደ ነገራት እንተልዩ እመነኒ ዓመታትየን ውስናትየን ተሪፈን ዘለዋ ማለት እዩ ምክንያቱ ሓደ ህዝቢ እንድሕር ዳ ክነቅሕ ጀሚሩ ክልተ መንገድታት እዮም ዘለዎ ብድሕሪኡ ማለት እዩ ወይ ተመሊሱ ንታሕቲ ይወርድ ተመሊሱ ማለት ምክንያቱ ዓቐም እንዲ ወፂኡ ዘሎ ወይ ተመሊሱ አንካራሪዩ ንታሕቲ ይወርድ ዝኹለይ ዝወፅእ ዓቐም ስለዚ ይምለስ ማለት እዩ ስልጣን ይኹለፍ ወይ ድማ ነቲ ዓቐም ንሱ በዲሁ ነቲ ድሕረቱን ድንቁርናን ኢሉ ዝሓሰቦ ነገር ማለት እዩ ኣጽዲፉ ንበዓል ንቅድሚት ይቕጽል ስለዚ ክልተ መማረፅታት ዘሎ ዘፍርሕ ነገር ኣይኮነን ኣብዚ ብፍላይ ከዓ most probably ዓለሙ ንሰልጠነሉ ካልኦት ዓለማት እውን ንበዓሉ ሓሳባትን ክገልጻ እንተሎ እንሰምዓሉ ናይ ማሕበራዊ ሚድያ ዘመን ምስትምዃኑ ግን ንድሓር ንምለስ ኢና ኢላ ይሓስብኒ ርግጸኛ እየን ቅድሚት ኢና ንኸይድ ንቅድሚት ክንከርከለና ድማ ሓሳባት ኣለውና ሸይጥካ ዝብልዑ ሸይጥና ክንነብረሎም ንደሊ እቶም ሓሳባት ንሳቶም ይወርዱ ናብ ዕዳጋ እንድሕር ዳ ሓሳብ ዘለዎ ሰብ ተመጽዩ ይቕጽል ሓሳብ ዘይብሉ ተኾይኑ ይጓሓፍ ሓራይ ሽረንዳ ስላሴ ዝተዋሃበ እዋናዊ መግለጺ ትግራይ ብፍላይ ድማ ደቂ ኣንስትዮ ስድራ ስዋት ከተማ ሽረንዳ ስላሴ ኣብ ሰሙን እዚ ብዝተወደበ መንገዲ ንዘብፃሕሞ መነወሪ ተግባር ይቕይታ ክትሓቱ እናሓበርና ካብ ዝወፃኢ ኣብ ልዕሊ ዋዕሮታት ሽረንዳ ስላሴ ስድራ ስዋት ደቂ ኣንስትዮ ዝግበር ፖለቲካዊ ጥቃታት ማሕበራዊ ሃሳያታት መምሕዳር ከተማ ሽረንዳ ስላሴ በትሪ ይኹንን ኣብ ጎኒ ድማ ደው ይብል ዋዕሮታት ደቂ ኣንስትዮ ከተማና ድማ በዚ ዝግበር ዘሎ ናይ ማሕበራዊ ሚድያ ካሊን ወፍሪ ምድሃልን ፀርፍን ከይተሰኮንክን ኣብዚ ተጀሚሩ ዘሎ ፖለቲካዊ ሰላማዊ ቃልሲ ዓሲልክን ከመስሩ ብትብዓት ቃልሶን ክትሕይላ ይግባእ እንዳበልና ብቐጻሊ ምስ ሰሙያ ሕጊ ኣብ ዙርያ ደቂ ኣንስትዮ ምስ ሰርሑ ቅዱሳት ውልቀ ሰባት ትካላትን ብምዃን ሕጊ መሰረት ዝገበረ ስጉምታት ክንወስድ ምዃና እናሓበርና መላእ ነባራይ ከተማ ኣንጻር እዘን ኣዴታት ትግራይ ከተማና ንምውራድ ዝወፍሩ ሓይልታት ኣብ እንገብሮ ቃልሲ ኣብ ጎኒ መምሕዳር ሽረንዳ ስላሴ ደቡብ እምባል ቃልስኻ ክትሕይል ድማ ጻውዒት ኣቕሪቦም እዮም ብፍላይ ሓጻር እንዲያ ናይ ዛዜና እዚኣ ትሕዝቶ ከምዚ ኢልኩም ዘይትገልጽዋ ቀላል እኮ ናይታ ዘንብባ ዘሎ ማለት እዩ ዋላ እቲ ምኽንያት ክልተ እዮም አንጽፎም ዘለዎ ማለት እዩ ሓደ ንኸይትሕተት ንስኻ እንድሕር ዳ ጉዝጓዝ ኣቕሚጥካ ኣይትሕተትን ኢኻ በቃ ተወዲ ጉዝጓዝ ይቕሚጡ ዘሎ ኣዶ ጅግና እያ ኣዶ ክቡር ስውእ እያ ስለዚ ክትሕተት የብላን ኢሉ ገዲፍዎ ዘሎ ማለት እዩ ምፍርራሕ ያ በቃ ታዘረባ እዚኣስ ከም ኢልኩም ሓሳብኩም እንድሕር ዳ ክትገልጹ ፈቲንኩም ወይ ከዓ ከምዚ ኢሎም ንዛረቡ ሰባት እንድሕር ዳ ክትቃወሞም ጀሚርኩም ክንኣስረኩም ኢና كم يبقى أتملك تترديكم لي بتمحتم زلوا مالتي أنا خاز بلوكم مفرح وجعوس جزيء تعيز بهالأخيلوس بقى حجيس زفرح سبس هيلن عبزخوني يكون كورنعس زفرح سبيلن يلوكم كل زمن حنجريكم مرة نماني مخفر حتى أيام مخفر حتى أهم مختفرح كابش جرسي زولت أشجر كيمة أكاها هم بركة فرح زجبكا نبش جرن دعتها خم زي كله خي أسر كأسرية قل يخبل بك خالي قصيد وخالي إسقبر نجاري لن جيجاس توصل الرد أيب لنا لو مرحينا هسكي نسمع وعد دكتور دربدن قبل مكان فيسبوك جزام كم ذكروا صحيفهم يوم مس نيو هورايزن ميدا بزنا برن زانهيت مسكالي قداية تزاميدا بزهب كوستن حسب جونوسايد مسخوتري تاساسيرو بيجاس وصدر كم زلوا بالسفر لأجباب كابزلاكم لي قبل ملتي تجنزي بالله قبل قالتيو بقى مورالو تنجسو بايزو يزيهم كان جبرين بلا إلا كلا أسرجا يلو تنك يلو لما سرر يلو تشخشخنا اللي مالتنا ما يدلم جونوسايد فتصم بالله مالتنا ما يدلم أمرار وحشارسينا أنتم سب كابزا زربازي أسي أيانيتي أتاقيقا ردد أنا يتسب مالتي نايتسبسي أيانيتي قيقا تردئوا مرد أتا يبولون حدا تزربا مالتي تزاروا مرد أتا يبولوني مرد أتا يبولون مالت زي استخكلا يكونانيو تخكلا يكون فيغاريو مالتيو بقى تودي دو كالايكا تجبجفنا نمباليو سلازي أيكونن مالتي بغالي بالا نمباليوم كوم إلوم زاروا زلو يا بقى تاي سلازي خوم إل كان تحت قلت كوين كاس أيكوننيو خوم نمبالو ندليمون أيكونن زقلت أوزلو إزبزلو سلازي نخالي يتعلامة مالتي علامة سنخاليو كابزي أسك يجا رداد قالكم يجا صحابي تبايل عمنا خد صحابي زل كان برمهنيات دعاء عبيل كان هذا خميس ولا جزء مس إذا لسك كاتسل كابينا يتحسب يتخا قريم وأنا على كوني يوم ما يسرني قريلا تفرط مفتاح سيلون بنصاص تبلا يكونن نوجشت جينا تدارنا نوع جزء وصدي بسرعتنا كفتو نكلاك يزنور كفتو زبد نوع وعد نوري مسانعون ظافرنا مالت مرخات نيرو هو طب مرخات يوم كنت صدمون بزح يلعن نيري بومون يلعن نيري
بخلت زورينا سيدنا مجمرات سدنا يوم الله دحار أصلحنا يومون الله تنزلنا إحنا يوم ونجل اللهم زلنا يوم تونجل اللهم زلنا يوم مردعتها حيزنا لنا زلنا يوم أول تفعل عليه استعد كل خديم مغنياتهم تم مساخر تعالون زخود الله مساخر نمبالون نعال سجم تعلون بونجلان ياتاتيهم جبنا ياتاتيهم لنا حزنا يعني إذا كنصدم نص طمناتنا عوض اللود ما كسدود نصحك لك بس عقيدة نزر رابطة غيري and agreement تسامع معنا هنا نصدم official تعوجة ناي لوت أي خونان بالدرجات أي خونان تبين كنسيدو خمس مع سرتس عسيرة ماني أمزلعهم عينت يعلمكم تايداك نقبري لهم زلعهم عينت هيك እዚኣ ትምልከቶም ነቶም መብዛሕትኦም ናይ ሕጊ ጉዳይ ዘይተረድኦም ዝፀንሐ እዩ ማለት እዩ ትክክለኛ ዝኾነ ሰብኣይ እዩ ትዘረባ ብኣግባቡ ገይሩ ክዛረቦ እንተሎ ማለት ኣሲርና ምንና ይኮናን ለቕናዮም ዘረባታት ኣለዉ ኣብ ጳጉሜን ማለት እዩ ጳጉሜን 3 ጳጉሜን 4 ናይ ይቅርታ መዓልቲ ተባሂሉ ስለ ዝፅዋዕ ማለት እዩ ተወርሒ ጳጉሜን ብምሉእ ኣብኡ ዝተፈትሑ ነበራት ማለት እዩ ናትና ወታደራት ኮይኖም በሃገር ደረጃ ዘገልግሉ ጾንሑ ሽዑ ግን ዝተፈትሑ ማለት እዩ ቢቅርታ ዝተሓተቱ ሰባት አሉ ልክዕኹም ብተማሳሳሊ ኸዓ በአና ወገን እውን ዝተለቀቁ ኣለዉ እዩ ከምኡ ማለት እዩ እዚ ስምምዕ እዩ ሒዝካዮም ዝነበርካ ሰባት ብኸመይ ኢኻ ትለቆም ማለት ተሓታትነቶም ብኸመይ እዩ ኮይኑ ዝርዝር ሓበሬታሲ ዝንገረ ይኮነን ብውሽጡ ውሽጢ ተወዲኡ እንተይልካ ብውሽጡ ውሽጢ ተወዲኡ ምክንያቱ ኩሉ ዘረባታት ንዓይ ዘይተዘረበኒ ፓብሊሳይዝ ዘይኮነ እንተይልካስ ሽግሪ ዘለካ ማለት ፓብሊክ ይኸውን ኩሉ ዘረባ ምክንያቱ ንድሕንነት ዓዲ ንድሕንነት ሃገር ስጋት ዘውድቕ እንድሕር ዳ ኮይኑ ኩሉ ፓብሊክ ጌርካ ይትዛረብ ዲኻ መብዛሕትኡ ግዜ ኣሽንበያዶ ናይ ዓዲ ዘረባስ ናይ ሓደ ሰብ ውልቀ ታይ ዝበሃል ናይ ፍርዲ ቤት ውዕሎ ወይ ከዓ ትሪያል ኸይድስ ብዕፁ ክካየድ ገብር ይኽእል ሓደ ፍርዲ ቤት ማለት እዩ ምክንያቱ ንድሕንነት ኣስጋእ እንድሕር ዳ ተባሂሉ ወይ ከዓ ተወሳነ ሰብ ከይሰምዖ እንተገይሩ ማለት እዩ ዘይርድኦኩም ሰባት እንተልኢኩም ክርድኦኩም ኣለዎ ክርድእና ይትብል እንድሕር ዳ ኮይንኩም ከዓ እንደ ሓደረ ይርድኦኩም ይኸውን ማለት እዩ ስለዚ ዳይለማ ገለ ተፈጢሩ ዝቀነየ ማለት እዩ እከለ ሰዲዱ ዝብል እንዲ ሕጅውን ዘሎ ሰዲድዎም ይዝብል ዝተሰደዱ ግን ከም ዘሎ ኣነ ብወገን ዜና ቢለ ሰማዕኹ ማለት ካብ ክልቲ ወገን ዝተሰደዱ ከም ዘሎ ሰሚዕ ኣለኹ ኣነ ወገን ኢትዮጵያውን ኣቢሎም ዝተሰደዱ ናይ ዝነበሩ ናይ ምሕረት ተገይርሎም ይዝብል ማለት ጥፋት ተነርዎም ገለገለ ምሕረት ተገይርሎም ይዝብል ሓቂ እንድሕር ዳ ኣጥፊኦም ኮይኖም ዞም ሰባት እዚኣቶም እቲ ሕጊ ዝፈልጦ ማለት እዩ መወዳእቱ ግን ብከምዚ ንዝተሰደዱ ሱራት ንባዕሉ መጫበጥ ፖለቲካ ጌርካ ምቕራብ ምኽንያት ጌርካ ምቕራብ ንባዕሉ ኣድላይ ኣይኮነን ምኽንያቱ ዘለካ ምስጢራት እንዳውፃኻ ናብ ዕዳጋ ምንስናስ ይመጽ ዘሎ ሕጂ ማለት እዩ ንዓና ከዓ ጽቡቕ ኣይኮነን ከም ዝበይ ይቐጽለናን ብጣዕሚ ብዙሓት ግድፈታት ብጣዕሚ ንባዕልትና ንባዕሉ ናብ ዝወረደ ደረጃ እዩ ዘውርደና ዘሎ እታ ቅድም ናይ መወዳእታ መፍትሒት ኢለ ገሊፀ ቅሚጥ እያ ዘለኹ ካብ ከባቢ ናብ ከባቢ ካብ ሕድሕድ ከባቢ ማለት እዩ ዩኒፎርም ዝኾነ ናይ ምሕደራን ናይ ሪሶርስን ኣጠቃቅማን ሃፍትን ገለ ዘለዎ ዓድታት ዘለዎ ዓዲ ምምስራት እታ ቀዳመይቲ መፍትሒት ማለት እዩ መብዛሕትኦም ሰባት ኩሉ ሰብ ክትሕጉስ ኣይትኽእልን ኢኻ ግን ካብ ሕጊ ዝፈቅዶ ወፃእ እንተይኮነስ ብሕጋዊ መሰረት ከዓ ተጠቃምነት ብዙሓት ዝረጋገፀላ ብዙሓት ሓሳባቶም ዝገልጹላ ዓዲ ክትሃንፅ እንድሕር ዳ ደሊኻ ሓሳብ ካልኦት ሰባት ክትዕፍን የብልካን ናተይ መግለፂ እዩ ሎዋም ቅን ክኾነልኩም እየ ዝምነ سسنايو يسمعنا لو أمكن أخونا لكم يا زمنا شاود حنا قنيوتها سسنايو Wood light. نحن حضرت حواتي ما نستوي